فناي تقرأي نيشي تنكفت بالكا مالت كم تجارو وي كم تي تجبر ناي مفرس الإيجالي هون كانتريو جن in generally إرترا زي إثيوبيا أجي أمدم لم تزانا إثيوبيا بزحت إثيوبيا كم إمبيري نانريا of course إثيوبيا فتر كله رداك إلي أمن إثيوبيا تبها الهجر يلان بحيل زعمت هجر of course كم تنقلن أو عالم ذا نبرة إمبيرات ولا جله أب ساعات زي دوربيت كحامم كلوس زبال نجارله ني إرترا تنا إرترا فيشر عدل ويمس عدل نا إرترا سلام كبازغل إثيوبيا عزيز اللو أقوما تغيروا لايك يوغوسلافيا نبلو خال عينت كنا تفتيرو ني إرترا زحش سلام يبايل كادو تأمن مستم تريهم جلملتات ينو كاب حدا جزيفسي نابر بعته حتى خفافيلو ناب حمشة تخفافيلو إذا أكل نايتي divide and roll زبها النجارلو دخلتي إثيوبيا حيا الإرترا فتر زغل قالوا كم التحساس بقى مالته أنا أو depend هنا مثلا أنتنا إرترا مالتي دخلتي إثيوبيا حيا الإرترا يفتر إلى أمنني at the end of the day إثيوبيا في شريتي ناتا ناي منبر ناي مغصال عدلون بزين ريزل لنا أكي تودا يدمثل مخنياتو أبوشت إثيوبيا نفسن خالا نيشنات تفتيرنا اللوا 3 عامت قليل نجر يكون اندرار لومي أبدا حدي جنريشن فلايزي حج زلو إثيوبيا تبها هاجر عم مصحفي دري آدم ببازلو بتهيستري نايت نغوس والله على قاله أبدا ساعات زغن كلنا ناتو سمعيتاتا معبيلو كللاوي هاجراو نتفتيرو يتي ناي فيدريشن بفيدريشن زلو وخنتا دما نعو مالت ناب صبب بلا زمص ايكونن زياده قرا انتاي تقاومهم ناب بتتان كوسدو مخيل تي سيفيل وار ايمصن هون مغنياتو اب 30 عامت ويانا فليط دي تغاغي والاتنا هودك مريحنت نناتن استاسكو انت خم زلو ونجيروني تن حدታት ፈጢርዎን ማለት ክልላት አምሓራ በሉ ኦሮሞ በሉ ትግራይ ገለሲ ኢትዮጵያ ትባል ዓዲ ፈሪዛስ ወላ ሓንቲ ክመጻ ይኽእልን እዩ ቲ ስቴት ቲ ናይ ኦሮሞ ስቴት ቅጽል ይኽእል ናይ አምሓራ ስቴት ቅጽል ይኽእል እዩ ናልባት ኣብ ውሽጦም ዘሎ ናይ ስልጣን ምቁርቃስ ገለ ግርጭታት ክፈጥረሎም ይኽእል ግን በብሔራዊ ደረጃ ኣብ ኢትዮጵያ ናብ ኮንፍሊክት ኮስዶም ዝኽእል ጸገም የብሎምን እሱ እንድሕር ኮይኑ ምዕራባውያን ወላ አውሮፓውያን ይድብለካ ኢትዮጵያ ፈሪሳ ናይ ስደተኛታት ዋሕዚ ሽግር ኣብ ከባቢ ዲ ዓለም ከጋጥም ድብል ስጋት ዘለዎም አይመስልንን አለ at the end of the day ኢትዮጵያ ፈሪሳ ናብ ሲቪል ዎር ትኸይድ አይመስልን ብናተ ካልኩሌሽን ክሪኦ ከሎ ስለዚህ ንዓና ግን ኢትዮጵያ በኸምዚ ደረጃ እንተራአና ዲ ሓይሽን ዋላ ተናና ናይ ፖለቲካ ኤሊት ከማን በኸምን ተሰርሐስ መሓሸ ምክንያቱ كنفتراو ناين خلنا دحر حجيتا سترونج إثيوبيا نبلا حدنتا زعقب كتمصاي تخلنا انتي ريتو لك ابزي انا ناتي مرداتا مالتيو إثيوبيا جنرالي إرترا completely كاب إثيوبيا ناتا زخونه independent زخونه economic كلوالو security كلوالو إثيوبيا زبال ولا ون محزنة تغيركا special treatment كبرلو زلو محزنة يمس إثيوبيا كون زلو because كندي غزي كغاطم زلو إثيوبيا مالت imperial هاغريو ناتو بيد ما بواغانا ኤርትራ ትራይ ዝኸውን ይድመስሎ በር ኢትዮጵያ ኮ ገራብታ ሀገራት አለዋኮ ብጃካ ኤርትራ ኮ ዝጥምት ሀገር ይብሎም ዲሸገለሎ so every time ولا بمغابايانا ሕጊ نجبت زيادة لجتي مسلوم زعبا جبت كحتو كامني إرترا جن تابي إرترا زلو سكريبت زخونة استوقته نزها غرزيا كمبل على نازبل أبت بلاي بوك ناتهم 4 كيلو أبيت أفت ناتهم دي أب وريفر ولا أبت سايكي ناتهم زعتوي أجر ما أب من مليش أبتي عمرنا يتمنى سيون كتوي فتنالو السلسلة زخونة مجمريا إثيوبيا زبال 130 ولا 8 مليون دنابلكا ኤርትራ ናው ገጻ ከተንባው ይብላን this is not going to happen ካብ ኢትዮጵያ ኤርትራ ዝኾነ ነገር ክትረክብ አይኮነት ግዜ ጥራያት ከሰርት I think it መንግስት ኤርትራ አከሙ አይነት realization ድበጽ ኮይኑ ይስማነጅ so በጣም አገዳሲ ያ አሰብናትና ንዑም ከነከረ no it's not going to happen 5 ሳንቲም ከፍሉ አይደሉኝም ንጅብቲ 1 ቢሊዮን ከፍሉዋ ንኤርትራ 300 ሚሊዮን ከፍሉ አይደሉኝም don't the reality is you
እንምንታይ ንቀራረቢና ዶ ولا ሓደ ይቁናና ዶ ولا ድሌት ካክትብል ትኽእል እቲ ሳይኪ ድማ ኣብቲ ኢሊት ኣብ አዲስ አበባ ጥራይ ኮነን ከም ዘሎ ኣብ ትግራይ ከምሎ ኣብ ኣምሓራ ከምሎ ኣብ ኦሮሞ ከምሎ ኣብ ሶማ ኣብ ኤቭሪዋን ኣብኦም እታ ኤርትራ ትበሃል ክውሕጡ ዋንተ ዘይኮይኖም ምስ ኤርትራ እንካን ሃባን ክብሉ ይደልዩን እዮም ስለዚ እዚ እንተተረዲና ኤርትራ focus on yourself كل ነገር ካብ በዓልኻ ክደልየለካ ካብ በዓልኻ እንተ ደሊኻ ናትካ ስትሪንግስ እንድሕር ቢልድ ጌርካ መጀመርያ ኤርትራ ንኤርትራውያን እኹል ትሩፍ ፀጋታ ዘለዎ ሃገር እያ we need to realize ነዚ ጥራይና ክንርዳእ ዘለና ምክንያቱ why not it is ኤርትራ 15 ሚሊዮን ዘይንገብራ ዓብ ዕዳጋ ንክኸውን ኣክንዲ ዓብ ዕዳጋ ካብ ካልእ ሰብ ንደሊ ኤርትራ ኦልሬዲ ተዛዓበየ ፖቴንሻል ዘሎ ሃገር እንድሕር ኮይና ህዝቢ ኤርትራ ዝኣኽሎ ፀጋታት ኣብ ውሽጢ ሃገር ኣሎ ስለዚ ከም ህዝቢ ክንሪኦ ከለና ብደገውን ኣብ ነፍስና ጥራይ ዝተመርኮሰ ቁጠባ ክልወና ክኽእል ኣሎ ኩሉ ዲፕሎማስናትና ምስ ኢትዮጵያ ድማ ኣመና ጥንቃቐ ብዘለዎ ምክንያቱ at any time ክቕየር ዝኽእል ስለዝኾነ ካብኡ ቀፂልካ ኢትዮጵያ ክትፈርስ እያ ኣነ እኳ that's why ወላ እቲ ምስ ትግራይ ዘሎ ዝምድና ወይ ምስ ዓፋር ዘሎ ዝምድና ፅቡቕ ዝብል እሳቶም ጎረቤትና ክኾኑ at the end of the day ወላ እንቲ ኢትዮጵያ for whatever reason ተፈሪሱ እውን ኢትዮጵያ ዝበሃል ዓብሲ ሃገር ኳዩ ገለገለ ሰባት አለ ኢትዮጵያ ትፈርስኒ ያዝብሉ what a joke ሕብረ ሶቪየት እኮ ፈሪሱ ሶቪየት ዩኒየን እኮ ኒውክሊየር አቶሚክ ቦምብ ዝነበረ እኮ ንሰማይ ንመጀመርያ ቅድሚ ኣሜሪካን ስፔስ ሰደደ መንኮርኮር ዝነበረ እኮ ሕብረ ሶቪየት መን ኢትዮጵያ ማለት ብቋንቋ ናይ አብይ አሕመድ ለማኒት ሃገር እያ ኢልዎ ሓቂ ለማኒት ሃገር ዘይትፈርሰሉ ምክንያት እንታይ ምክንያት ስለዘለዩ እቶም መጽወት ክሳብ ዘለው ይፈርስ ምበር ኢትዮጵያ ፈሪስ ዘላ ሃገር እኮ ስለዚ ኢትዮጵያ ይትፈርስኒ ኢሉ ባንክ ዝገብር ዘሎ ሰብ delusion ጥራይ ዝብላነ ባል ፕሮፌሰር መሐመድ ለይቲ ማዓልትን ኢትዮጵያ ዝተረፋ እኮ ይብላን ተንቀሳቐስ ዘላ ሬሳዮም ዝብለዋ ዘሎ ኢትዮጵያውያን የምሰቶም ኢትዮጵያ ምፍራስ ደስ ስለ ዝብሎም አይኮነን just commenting on the reality ኮንነት ተቀበልካ ምዝራብ አገዳሲ አሚን ሱዳን ቅድሚ 3 ዓመት ሱዳን ክትፈርስ ያ እንደህልካ ሰብ كما أنا بسودان يعني في كرتون كم زت معلي BBC وتيوز نبرة فيديو I would never imagine كن حجرات أحنتك زي ليبيا أنا بليبيا حليفة like ليبيا كاب ليبيا نتليان كنسجر كلنا نتليان نايفاراتات عدو غني سمعك تتعتبرتي سباقة نايس رجعتات سباقة نايتي متشوت نايتي وات ليبيا was a very very wealthy country لو من ليبيا I don't know ناي حدا أبوكليبس ناي هوليوود فيلم في تصمل زلوا بوتاي دمس so እቲ ንሪኦ ዘለና ኩንነት ብዙሓት ሃገራት ኣይፈርሳን ዝባሃላ ነይረን እንግዲያስ ወይ ኩሉ እዚ ንሪኦ ዘለና ካብ ካልኩሌሽንስ ናይ ብዙሓት ዝወፀይ ባይ ዘ ወይ ኢትዮጵያ ዘይምፍራስ ኣይዘገርም ንብዙሓት ሰባት ዝገርሞም ናይ ኢትዮጵያ እንኳን ላይ አብይ አሕመድ ይኹም ኢሉ ኢትዮጵያ ትፈርስ ካብ ትመስል ነዊሕ ዓመታት እያ ከይዳ እንታይ ሒዝዋ ዘሎ ዘይርድኦ እምበር ኢትዮጵያ አሚን ኣብ ሕገ መንግስትናትካ ክንበታተንሲ አንቀጽ አለና ኢልካ ዝጽሐፍ ካያስ ንኽበታተ እንታይ ዘገርም ኣለዎ by definition ኣትገለ ፖይንት ክትኮስ ምዃኑ ስለ ዝፍለጥ ዝነበረ መውፅኢ ናይ ማስ ዲጋ ክሰርሕ ከለኻሲ እንተሓይሉ ክሰብሮ ከም ዝኽእል ስለ ትፈልጥ መተንፈሲ ትገብረሉ ኢኻ ሕገ መንግስትናቶምሲ ፅሒፎምሲ መተንፈሲ መውፅእ ኣለና ኢሎም ዝገበሩሉ እኳ እዩ ስለዚ ኢትዮጵያ ኣኽር መሓጣ ዘለዎ ሃገር እዩ ሰርሕዎ ከሎ ኤንድ ስቴሽን ከም ዘለዎ ገይሮም እዮም እቲ ሕጊ ኣቑሞሞ ሃገር ድማ ንዓጥራ ዲሌዮም ዝገብርዋ ዘሎ ዲሌይ ታክቲክስ እዩ ሓደ ሰብ ከም ብልፀን እዮም ከተደናውግዮ ትኽእል ኢኻ ነቲ ፕሮሰስ እዚ ምዕራባዊ ሚድያ እኮ ኣብ ኩናት ናይ ትግራይ እንታይ ዝብል ነይሩ ስለምንታይ ብሰላም ዘይትፈርዝ ሃገር ብል ነይሩ በዓል መፅሄት ደ ኢኮኖሚስት ዝፅሕፍዎ ዝነበረ እዩ እቲ ብሬክ ዳውን ናይ ኢትዮጵያ ሲ ሰላማዊ ክኸውን ይኽእል ናይ ግድን ኣይኮነን ቃንዛ ክህልዎ ኢሎም ይፅሕፉ ነይሮም so they already knew እቲ ፕሮሰስ ናይ disintegration ናይ ሃገር ከጋጥም ከም ዝኽእል ሕጂ እቲ ዝበለፀ መድረኽ እዩ ብፍላይ ናይቶም ተጋሩ ንግረ መንገዲ ተቕሰው ቅድሚ 3 ዓመት ትግራይ ሃገር እያ ይብሉ ነይሮም ባንዴራ ገይሮም ካቴና ገይሮም I don't know they were acting like a nation ተም ሃገርስ ኣክቲ ገብሩ ነይሮም what happened to that dream I'm just asking ተጋጢሞ ተሕልምቲ I mean today now or never ክብሉ ይዝግባ ሕጂ እቲ መድረኽ ዘሎ አብይ አሕመድ ንትግራይ ካብ ሓንጎሉት ይዋይ already ኣይኮነን ንትግራይ ክበልፅሕሲ ንኣምሓራ ከማን ክበልፅሕ ኣይክልኒ ዘሎ so what are they waiting again ንጹር ዝኾነ ራእይ እንተዘይብልካ ወላ with window of opportunity መፂካ ከሎ ክትጥቀመላ ይትኽእል ኢኻ if this Tigray elite ever wished ሃገር ክኾኑ now is the time ኣብ already ረሽዕዎም እዩ ዘሎ
ናባቶም ሰራዊት ክሰድድ አይከል ወላ ንትግራይ ክመልስ የሉ ሽግር ክፈጥር አይከልኒ ስለዚ they could do whatever they want ተጸጋም ግን ኣብ ነፍስኻ ዝተመርኮሰ ክልን ተዘይብልካ ትልምን ድሕሪ ኮይኑ ትናት ካፕላን ካብ 4 ኪሎ ዝመፀ ባጀት ድሕሪ ኮይንካ ከተጥፍ ኣብ ነፍስኻ ክብርኮስ ዝኽላ ተሓሳስባት ደይስካ ወላ ኪት ኢሎምካ በጃኹም ብለሱኒ ኢኻ ክትብል እምበር ገለገለ ካብቶም ኣክቲቪስትስ ናይ ኣብኩም እዮም ዝብሉ ዘለዉ ትግራይ እኮ ክስጎግ ትኽእል እያ ዝብሉ ዘለዉ ኪድ ይብልዎም ኣለዉ ስለዚ ዳርጋ ኣብኮ ንነዊሕ ዓመታት ኪድ ኣይትበሎ ከም ዝኸይድ ግበሮ እዩ ዝገብሮም ዘለኩ ስለዚ they could have used this advantage ዝኹል ደም ኣፍሲሶም ሃገር ክትከውን ኢልካ ከምዚ ተቃሊስካስ all of the sudden like I don't need like እኮ ካብቲ መንግስቲ እኮ ዘረሓቐና እዩ እንታይ ክትገብር ዲኻ ትዋጋ ነርካ እንታይ ክትገብር ዲኻ መዓት መስዋዕቲ ከፊልካ ስለዚ እቲ ኩሉ ነገር ክትሪኦ ከለኻ it's kind of ዘገርም ኣብ ቀርኒ ኣፍሪካ ዘሎ go to ሶማሊያ ሃይማኖቶም ሓደ እዩ ቋንቋኦም ሓደ እዩ ገለገለ ሰባሎ ቋንቋ ሓደ ሃይማኖት ከተመሳሰልት ኮይኑስ ሃገር ንኽትከውን ቀሊል ድመስሎ no way ሶማሊያ ሓደ እዩ ኩሉ ነገር ኣለዎ ሃገር ታሪኽ ዘለዎም እዮም ነዊሕ ታሪኽ እውን ዘለዎም እዮም ከም ናይ ሶማሊያ ነገር ሓሸውየ ዘሎ ሃገር ድማ የለን ምክንያቱ መለስ ዜናዊ ንኢትዮጵያ ጥራይ ኮነን ዘሓገ መንግስቲ ናይ ፈንጂ ዝተኸለሎም እንኮላይ ንሶማሊያ ይኮም ገይርዎ ሳቶም ድማ ኣብታ ብኮታቶም ዝተመርኮሰ ፌደራል ስቴትስ ኣለዎም ኩላቶም ቶም ስቴትስ ናቶም ሃገር ክገብሩ ይሕልምናቶም ዘሎ ስለዚ እንታይ እዩ እዚ እቲ እንኮ ኣብ ኤርትራ ዘሎ ኔሽን ቢልዲንግ ወላ እውን በቲ ዝኸበደ መልክዑ ሶሪ ተገይሩ ውፅኢት ከምፅእ ዝኽእል ኣብ ኤርትራ ጥራይ ኣውራጃው መንፈስ ነይሩና ወዲ ሰንሒቶ ወዲ ሰምሃርዶ ወዲ ገለ ንብል ነርና እዚ መንፈስ እዚ you cannot train all dog new tricks ይብሉ ኣብ ርእሲ ሰብ ነዊሕ ዝገበረ ዛንታ ሓድሽ ነገር ንኽትሃንፅ ከቢድ እዩ ዝኾነካ ስለዚ መንግስቲ ኦልሬዲ ነዚ ሓሲብሉ ዞባታት ዝብል ሓድሽ ኮንሰፕት ኣምፅኡ ስለዚ ኣነ ወዲ ዞባ ዓንሰባይ ኢሉ ዝፍክር ኣይሰመን ኢኻ ቢካዝ ኤርትራዊ ክብል ኸሊ ግን ወዲ ዞባ ዓንሰባይ ወይ ወዲ ዞባ ደቡብ ኢሉ ክፍክር ኣይክልኒ እቲ ፈኻራት ሕማቕ ማለት ኣይኮነን ግን ጀነራል እንታይ ዝፈጥር ኣብ ውሽጢ እቲ ሃገራዊ ኣይደንቲቲ ካል ኣይደንቲቲ ክሰርቕ ተጀሚርካ ናይ ተቐድም እዩ ስለዚ ኣመና ሃገራዊ ስምዒት ንኽትፈጥር ጥንቃቐ የድልየ እዩ ኣሜሪካውያን ጥራዮም ዝፈልጥዋ እዚኣ ኣሜሪካውያን ባንዴራ ናቶም ኣብ ገዝኦም ምስቃል ተሰኪምካ ምኻድ ገለመለ ኣብዚ ኤውሮፓ ተሪኻ ኣብር ባንዴራ ይግድሶም ወላ ገለ እንገስወት ባንዴሩ ዘይግድሶ ገለ ዘይግድሶ መስዋዕቲ ክኸደልካ ካይፅበዮን ኢኻ ከይዱ ግንባራት ከይዱ ንስለ ሃገራይ ክወድቐ ክብለልካ ይክልኒ ኩሉ ነገር ዝተሓሓዘ እዩ ስለዚ ሃገራውነት እንተስሪፅካ ሃገራውነት ድሕሪ መልሚልካ ፅባሕ ንጎኒ ዝመፀካ ብድሆታት ድማ ሳቶም እዮም ከድሕኑካ ዝኽእሉ ሳቶም እዮም ክስለፉልካ ዝኽእሉ ከምዚ ናይ ኤርትራዊ መንእሰይ ሓደ ሰብ ከይኣዘዞ 24 ሰባት ንሃገረይ ክከላኸለለ ሕማቕ ንዝፅሕፉላ ክመልስ እየ ንኤርትራ ከይደ ቱሪዝም ቫኬሽን ናብ ዱባይ ዝጠዓመ ከሎ ኤክስትራ ትኬት ከፊለ ንኤርትራ ወላ እውን ኤሌክትሪክ ኣብ ዘይብሉ ወላ እውን ማይ ኣብ ዘይብሉ ቦታ ንሃገረይ ስለ ዝሕግዝ ንዓደይ ክኸይደ ዝብል ህዝቢ እዩ ዘለዎ ኤርትራ ኣነ ንኤርትራ ዝኸይድ ቫኬሽን ኣብ ካል ገሊፀ ነይረ ናብ ኤርትራ ዝኸይድ ቫኬሽን ክገብር ኣማናፍ ልዑል መስዋዕትን ሃገሩ ክገብር ዝደሊ ሰብ ጥራይ እዩ ምክንያቱ ኣብ ማዮርካ ከይድካ ዝበለፀ ቫኬሽን ክትሕልፍ ትኽእል it's ربع باجتي توزلك and then everything is easy ኤርትራ ንኽትከይድ ልቺ የብላ ማይ የብላ እንታይ ክገብር ኸይድ ኣሎ ሰብ ነታ ሃገር ኣበርክቶ ስለ ዘሎ ትገንዘብ ዝብዎ ዘሎ ኣብ ኤርትራ ኣበርክቶ ስለ ዘሎ 2000 እንድሕር ሓሺሹ ነታ ሃገር ኣገዳሲ ገለገለ ሰብካ ሸርፍኮ ካብ ሚቲ ሸርፍኮ ሓደ ዶላር ሓደ 15 ነቕፋ ይኮነ መይ ብመስዋዕትን ንኸፍል ኣለና ስድራና ክንሕውል ከለና እንቆላይ ነቶም ስድራ ዘይብሎም ኣብ ኤርትራ ንዖንካ ንኸፍለሎም ኣለና ከምኡ ጌርና ንውሰዶ ማለት ሚቲ ሰዲድና ትሸርፊ ከምኡ ከውን ኣይኮነን ኢሎም ብዙሕ ይፅሕፉለ እዮም መይቢ ነቶም ደቆም ኣከንድኒ ስዊዘርላንድን ኖርዌይን ኣሜሪካን ክሰዱ ዘይከኣሉ ኣብ ግንባር ክሰዱ ሰዲዶም ዘሎ ደቆም እቲ ተረፍ ገንዘብ ንዓታቶም ነገልግሎ ከም ዘለና ጌርካ ትወዘለካ ምክንያቱ ድሕሪ ሃገር ተገዲሰካ ኮይና ኢምፓክት ሆሚ እውን እቲ መንግስቲ ነፍሲ ወከፍ ዝኸፍሎ ደሞዝ ኣሎ ኣብ ግንባር ኣሎ ስራሕ ኣሎ ገለመለ ፅቡቅ መልእኽቲ እዩ ኣብ መጨረሻ ናተይ ሓንቲ ሕቶ ናብ ህዝቢ ክወስደካ ሰለስተ ሕቶ ተዳለውቶም ተሓቱ ሰለስተ ሕቶ ተን ሰለስተ ሕቶ ሕፅር ዝበላ ንሓደ ሰብ ሓንቲ ሕቶ እያ ዝፍቅድ ኣነ ካልኣይ ርእይቶ ነቲ ሕቶ ባዕልካ ኤክስፕሌን ምግባር ኣይፍቀድን እዩ ምክንያቱ ሕቶ ተኮይኑ ዳይሬክት ሕቶ ክኸውን ክኽእል ኣለዎ ገሊኹም እቲ ማይክሮፎን ምስ ሓዝኩሞ
ابزي يدل الاستتاءتو كالاي نترستنا دملكت حتى طراي كتقرب لكم اما جرشا بس حجي حدش زخيد له تنخفنا احنا ما جرشا مستوسنو majority I don't know again مستوسنو ناي تግራي ناي بوليتيكا elite at the same time حزب تግራي كتبلو تخيل حدش سمعيتاتي معول له حدش بحبارنا مسرح سمعيتاتي معول له بز ما قد زخاي سلام كمص زخل از كم غوربيت even ወላበትና የተፈጥሮ ተሪኢና የድብል ነገራት አሉ እዚ ማዕቢሉ ውጽኢታው ኾን ይኽእልዶ ይጠቅመና ደልካ ተሐስብ መስኩል እንተናቱሪ ኻይ ማለት መጀመሪያ ትግራይ ካባና ይሮብ ሕንበር ንሕና ኣብ ትግራይ ንሮብ ሓይብልና very clear ኤርትራ ካብ ትግራይ ክትሮብ ትኽእል ነገር የለን ሎሚ ኤርትራ ምስ ትግራይ ስለተዓረቀት there's nothing we going to get nothing زي أنا ناتي fundamental زردوي ناب إيرترا ناب تجري سلة تسقعنا لومي إيرترا نروح حنا قريب لنا but نيش تيميس calculations توم تجارب if they really نتكلم لهم حسب تقينهم نعايز ردان مالتي هو تهدراوي يخون بقط أبا يخون بزخون يخون من قدي نيرترا خبر لا يكلوني نعاي أرجع جزء لا تجري لنفسهم كون يكلوني لا تلون نيرترا كون ስለዚህ ህዝብ ኤርትራ ምስ ትግራይ እርቅዶ ወይ ጽቡቕ ዝምድና ምስ ጎረቤትካ ሰላም ዘይገበርካ ልዋም ድቃስ ክትሓድራይ ትኽእልኒ ኢኻ እንተ ሓመኸ ምስ ጎረቤትካ ሰላም ተደይኩን ካንተ ኾነት ሬድዮ ዓዋቢል ኸማክር ብሸካ ክሓድር ክእል እዩ ድሕሪ ዘይ ተረዳዲካ ክትቀስን ኣይትኽእልኒ ኢኻ ምስ ጎረቤትካ ስለዚ ተጋሩ ድማ ዶብ ስለ ዘሎ ምሳና ክንረዳዳ ተኽኢልና ጽቡቕ እዩ እቲ ጀነራል ግን እዚ ሕጂ ኣብ ሶሻል ሚድያ ድሪኦ ዘሎ ኤርትራ ኣብ ሕጂ ዘላቶ ገለገለ ሰባሎ ንኣብሲ ብዘይ ናይ ትግራይ ሓይሊ ኤርትራ ይትኽሎንያ who told you that ስኻ ትግራይ ተደመሮ ኦሮሞ ተደመሮ everybody else ተደመሮ ኣሜሪካ ተደመሮ ጀርመን ተደመሮ literally ኩሉ ከሎ መፂኻ ምስ ኤርትራ ተዋጊእካ ኢኻ ብውግእ ኣይተሰለጠካን ንየመን ሒዝካ ንጅቡቲ ሒዝካ ንሱዳን ሒዝካ ንሶማልያ ሒዝካ ንስዑድያ ሒዝካ strategically ክትቀትላነት ሃገር ፈቲንካ ኢኻ ብውን ኣይሰለጠካ so who are you ሎሚ መፂኻ ንኤርትራ ብዘይናተይ ሓገዝ ኣይትኽእልኒ ኢኻ ትብለኒ this is ትርጉም ዘይብል ዘረባ ይናይ እዚ ማለት ግን ካብ ትግራይ ረብሓ የብልና ማለት ኣይኮነን ረብሓ ንኣብነት for example ኣቡን ክጥቀመሉ ስለ ዝኽእልነት ትግራይ so ኣብን ትግራይ ተጠቂሙ ንኤርትራ ዕንደራ ክፍትን ይኽእል እዩ ስለዚ ትግራይ ምሳኻ እንተወጊኑ ምናልባት ዕንደራ ኣብ መሬት ኤርትራ ንኸይፍፅሙን ክሕግዝ ይኽእል እዩ ካልኣይ እንድሕሪ ኣቢ ተጋሩ ምስ ኣብን ተወጊኖም ናተይ መረዳእታ ማለት እዩ ተጋሩ ምስ ኣቢ ይሕሸና እንድሕሪ ኢሎም ኩናት ኣብ ትግራይ ክካየድ ቃል በቃላ ተጋሩ ምስ ኤርትራ ክንከውንና እንተኢሎም ግን ኣብ ትግራይ ኣይኮነን እቲ ኩናት ክካየድ ኣብ ዓፋር እዩ ክካየድ so if they really think ምክንያቱ ኤርትራ ኣቢ ምስ ተጋሩ ክንሰርሕ ኢና እንድሕሪ ኢሉ ወይ ተጋሩ ምስ ኣቢ ይሕሸና እንድሕሪ ኢሎም ኤርትራ ኣብ ዛላንበሳ እያ ክትዓርድ ኣብ ኸበይ ክዓርድ ኣብ ትግራይ ክዓርድ እዚ መደበር ናይ ኩናት ትግራይ ይከውን እንድሕሪ ናይ ኩናት ቦታ ክኾኑ ተዘይደልዮም ክልተ ምርጫ ኣሎም ምስ ክልቲኦም ኣይንሰርሕና ኢሎም ነብሶም ከድሕኑ ይኽእሉ ዓቕሚ እንተለዎም ማለት እዩ ወይ ምስ ኤርትራ ክኾኑ ኣለዎም ቃል ብቓልዩ እቲ ቦታ ሃገርና እቲ ክልልናቶም ናይ ኩናት ቦታ ኣይከውኒ ስለዚ ንዓታቶም ዝያዳ ዘዋፅእ እምበር ንዓና ኣይኮነን ኣብዚ ማለት እዩ ከም ጎረቤትና መጠን ግን ኣነ ምሶም ምስቲ ህዝቢ ትግራይ ዝሓለፈ ክልተ ዓመት ዝወረዶ ስቃይ እኹል እዩ ልዕሊ እኹል እዩ እውን ኣነ መጀመሪኡ ክጅመር ከሎ እውን እዚ ኩናት ብሕማቅ ክውዳእ ዝኽእል ጥራይ ኢለ ነይረ ምክንያቱ ኩናት ክንምንታይ ኣፅዋር ኣለካ ኣይኮነን ድሕሪ ተኸቢብካ ኣለኻ ኣፅዋርካ ክውዳእ ዝኽእል እንተደይስዒርካ ሞት እዩ ዝፅበየካ ዘሎ ስለዚ እቲ ዓይነት ኩናት ሓደገኛ ኮይኑ ዝርዳእ ነይሩ ንሱ ገዲፍና ኣለና ምስ ተጋሩ ኣብ ሚድያ ብሓደ ምስራሕ ኣነ እንተኽኢለቶም ተጋሩ ኣፎም ተሓዙ ፅቡቕ እዩ እምበር ምስ ኤርትራ ሰሪሖም ክውስኹልና ዝኽእሉ ዘለዎም ኮይና ይስማዕንን እዩ ምናልባት ብወገን ኤርትራ እንታይ ክንገብር ንኽእል ፕሮቮካቲቭ ላንጉጅ ንተጋሩ ከም ህዝቢ ንገብሮ ነገር ኣነ ኩሉ ግዜ ኣይድግፎን እየ ንህዝቢ ምፅራፍ ፅቡቕ ኣይኮነን ምክንያቱ መራሕቲ ሎም ለው ፅባሕ ክቕየር እዮም ህዝቢ ግን ነባሪ እዩ ምስ ህዝቢ ነባሪ ፅልእ ክትገድፍ የብልካን ገለገለ ሰብ ኣሎ ኣክቲቪስት ኮይኑ ወይ እውን ተቃዋሚ ኮይኑ መንግስቲ ኤርትራ ኣብ ፅልእ ናይ ተጋሩ ዝተመስረተ ኣበይ ናይ ቤት ትምህርቲ ከም ተማሂርካ ኣነ ካብ ቀዳማይ ክፍሊ ጀሚረ ክሳብ ዩኒቨርሲቲ ኣብ ኤርትራ ተማሂረ ኣብ ወላ ሓንቲ መድረክ እውን ትኹን
ህዝብ ትግራይ ጽላዩ እዚ ኢሉ ዝማሃረኒ ሰብ የለን ከምዚ ዝብል ክላስ ኣይነበረን ካብታ ኣነ ዝተማሃርኮ ንላዕሊ ቤት ትምህርቲ ድማ ኣይነበረን ኣብ ኤርትራ ለዛ በኤርትራ ተጋሩ ጽላዩ ኢሉ ዝማሃረና ሰብ የለን ተጋሩ ምሳና ይነብሩ ነይሮም by the way ኣና ብከረን ተጋሩ ነይሮም እዮም ክሪዮ ከለኹ ኣብቲ ንእሽተይ ምን ዋላ ክንሰርሕ ክንፍትን ከለና ከማን ዕድል ወሃበና ይነበረን ምክንያቱ ሞር ንዓታቶም ስለ ዝመርፆም ናይ ስራሕ ባህሊ ስለ ዘለዎም ገለ እቲ መንእሰይ ናይ ኤርትራ ናይ ስራሕ ዕድላት እውን ይረክባ ይነበረን እጂ እቲ ኣብ ልዕሊ ትግራይ ፅልሎ ካልኣይቲ ኣብዚኣ ናትካ ሚድያ ምናልባት ኣብና ከምዚ ኣብ መታሕት ዘሎ ህዝቢ እዚ ኣብ ልዕሊ ተጋሩ ፅልሎ ዝብል ዘረባኻ ይሰምዐ ካብ ዝገርመካ ሶሪ ሕዚያ ነረሲ ምስ ግዜ ረስዕያ ምስለን እምበር ንተወሰኑ ናይ ትግርኛ ተዛረብቲ ቋንቋ ጥራይ ከም ምስ ትግራይ ነው መላፍንቲ ገይሮም ዝሓስብዎ ኣለዉ at the same time ብዛዕባ ዓርቂ ብዛዕባ ውግእ ክልዓል ከሎ ብዛዕባ ሰላም ውግእ ሲ the whole ኤርትራዊ ነቲ ኩሉ ኤርትራዊ እዩ ዝምልከቶ ኩሉ ካይ ዋጋ ከፊሉ ናይ ቋንቋ ናይ ብሄር doesn't matter but ፖሊሲ ናይ መንግስቲ ኤርትራ ኩሉ ኤርትራዊ ኣብ ሃገራዊ ኣገልግሎት ኣሎ ተሰዊ እዩ ሰንኪል ዋጋ ከፊል እስኪ ንዓ ሕፅራ ቢልካ ኣብርሃያ ሞን ኣብታ ኣይነይቲ ተሕተ ወስከት ገመለይ እዚ ናይ ተኻሊ ብሄራት ንብሎ ዋላ መታሓት ንብሎ ኢን ጀነራል ሲ ኣብዚ ናይ ትግራይ ጉዳይ ባሉታው ጎኒ ይድሪኦ ድብል ነገር ኣሎ እሳቶም ንዖም ክሓስቦ ከለው እዚ መታሓት ከበሳ ገለሲ ኩሉ ግዜ ንፈልጦ ኢና ማለት ኣነ ኩሉ ግዜ ደጋጊመ ዝዛረበሉ ብዚ መታሓት ከምዚ ፀላእ ህዝቢ ትግራይ እቲ ኣብ ከበሳ ዘሎ ህዝቢ ተመሳሳሊ ቋንቋ ወይ ሃይማኖት ገለ ዓይነት ገይሮም እዮም ድሪዎ እዚኻ ኣብቶም ምሁራት ኢና ድብሉ ተጋሩ ኢኻ ትሰምዖ ትዛሕዝን ነገር ማለት እዩ ኢቨን እውን ክሳብ ዲስክሪሚኔት ገብርዎም እዮም ቁርፅራፅ ንኣሹ ብሄራት ገለ ዓሌት ኣለዎ በቲ ገለ ድብልዎ ነገር ኣሎ ኣብዚ ፅቡቅ ጌርካ ሃይላይት ግበራ ነቶም ተጋሩ እምበር ቶም ኤርትራውያን ኣፀቢቆም ርድእዎ እዮም ድቃለስሉ ነገር እዩ ናይ ኤርትራ ብፍላይ ኣብ ደገ ዘሎ እቲ ዝዓበየ ፀላኢ እቲ ኢሊት ናይ ትግራይ እዩ ምክንያቱ ብወገን ኤርትራ ውሽጣዊ ኩነታት ናይ ትግራይ ንመብልሻው ዝዛረብ ምሁር የብልና ወራትሊስ ኣነስ ኣይሰማዕኮን ኣለኹ የለን ተንቢየን ምስ ገለት ክበኣስሎም ኢሉ ዝዛረብ ኤርትራዊ የለን ተርዲኻኒ በንፃሩ ኣብ ትግራይ ክነኣቱ ከለና ሓንሳብ ብኣውራጃ ሓንሳብ ብሃይማኖት ሓንሳብ ብብሄራት ወትሩ ፀገም ምስ ፈጠሩ እዮም ትሊት ናቶም የዝብለካ ታቨረጅ ህዝቢ ምስ መናብሩ ይዝጎይ ዘሎ ስለዚ ኣብዘይ ቦቱ ክንትንክፈ ይግበላል ኖርማል ህዝቢ ካለ መናብሩን ካለ ሽግርን ይዘሎ ግዜውን የብሉ ነዚ ዝኸውን ኣነኻ ኣትሊስት ነዚ ክዛረብ ከለኹ ትግራይ ብኣካል ዝረገፅኮ ሰብ ስለ ዝኾንኩ I understand the dynamics the average ትግራዋይ ኣብ ልዕሊ ኤርትራ ፅቡቅ ስእሊ እዩ ዘለዎ ብፅቡቅ ይዝቕበለካ ክብረት ኣለዎ ኣነ ዝረኽቦ ማለት እዩ ተሻሂኣቲኻ ኤርትራዊ ስለ ዝኾንካ ዘጓኒዩኻ ይረኽኹናነ በታ ካልእ ግን ኣነ ወዲ መታሓት ስለ ዝኾንኩ ናምበር ዋን ኣነ ኣብ ኤርትራ ኣብ ክነብር ከለኹ ዋን ደይ ብዛዕባ ተጋሩ ሕማቕ ሓሲበ ኣይፈልጥን እየ ምክንያቱ ኣብ ግራተይ ኣይረኽቦም ኣብ ዶብ ብመሬት ኣይዳወቡኒ ብምንታይ ኢኻ ክፀልኦ ንሓደ ሰብ ዘይትረኽቦ ኮንካ ዘይትሪኦ ኮንካስ ብኸመይ ኢኻ ትፀልኦ ስለዚ ሓደ ትግራይ ኣብ መጎራይብ ዘሎሲ man they have nothing ብዛዕባ ትግራይ ሕማቕ ክሓስቡ ናምበር ዋን ትግራይ ምዃኑ እንታይ ምዃኑ እቲ ትግራይ ዝበሃል ህዝቢ እውን ቃል ብቃል ከይፈልጥዎ ይኽእሉ እዮም እቲ ኣቨሬጅ ህዝቢ ትግራይ ኢልካ ብሌን ኢልካ ኣብ ልዕሊ ትግራይ ፀልእ ክህልዎም ኣይክእልን እዩ ንሰብ እኮ ትፀልኦ እንተረኺብካዮ ጥራይ እዩ እንተትፈልጦ ኮንካ ጥራይ ኢኻ ትፀልኦ እምበር ዘይትፈልጦ ኣይትፀልኦ ይትኽእልና ኣብ ኤርትራ ክንሪኦ ከለና ተጋሩ ድማ ዝሰርሑ ሰባት እምበር ብኻልኣይ ንፈልጦም ነና ኣነ ኣብ ከረን ከለኹ ምናልባት ኣብ ከበሳ ስለ ዝነበርኩ ኣነ እቲ ኣብ ተጋሩ ዘሎ ኣረዳዳ ይርዳእኒ እዩ እቲ ዘሎ መንፈስ ጀነራሊ እቲ ፕሮጀክሽን እዩ እቲ ኣብ ንፅልኢ ናይ ትግራይ ክንሰብር ኢና ንፅዕር ዘለና ዝብል ሜይቢ ኣብ ነፍሱን ተፈትሹ ፅልኢ ዝነበረ ንሱ ነይሩ እምበር ካልእ ሰብ ፅልኢ ይነበሮን ፅልኢ ዘይነበሮ ከዓ ፅልኢ ክሰብር ኣይፅዕርኒ I don't have any problem with these people እንታይ ክገብር እዩ ዕርቂ ደበላ ገለት ብለን እንታይ ኣብ ምንታይ ውዒሎም ነዮም ክፀሎም ፖለቲካዊ ፀገም ነይሩና ሽግር ነይሩ ውግእ ነይሩ ውግእ ናይ ኤርትራ ድማ ተጋሩ እዮም ዝመርሕዎ ነይሮም ቶም ኢሊት ስለዚ ቅርሕንቲ ኣለዎ ህዝቢ ኤርትራ ምክንያቱ ካብ ነፍሲ ወከፍ ሰብ ስለተሰወ ነፍሲ ወከፍ ስድራ ዋጋ ስለ ዝኸፈለት ሕርቃን ኣለዋ ደፍነትሊ ስምዒት ኣለዎ ህዝቢ ኤርትራ እቲ ህወሓት ገይሩና እዩ ዝብሎ ስምዒት ኣለዎ እዩ ብርቱዕ ስምዒት ዋጋ ፊሎም እንዲዮም
يس امبش كمان كاب حليف كون ولا ونب جزي درجي ابستفل عليه صلاتات كوينهم بزع واقع يخفلين يرميهم نتوم نابنت بزعبا ايرترا كروخ اللغة تناي إثيوبيا أبع الكرن أنا بلينا كوين خريخ اللغة أوري نابلو بجاكتهم تجارو تخالو كل أوري دبال وتهدر مبر هاي بهير الله ما ينفلتهم ناتهم إثيوبيا هنا أم حارو أوري ريخ تبلو ببلين ولا إثيوبيا ولا بلينا وتهدر ترينا نبلو كالش مية بلون تقرأوا يتغرب خاينو جن سبيشال فيلينغ على كاتلي سي تقرينيا دزارب سبسل زغونه سبزي سلمتاي بدلو اكسترا كتريه تغلي خانه سبت مالت وي ون زغبر كباري حدا امحارنيا دزارب اورومان تغيرلكا نيبون ديون كم خغبرني مسيلكا ايتحزلوني غا ما بتقرينيا زغب زارب زنبر تبديلكا كن كتقيام تخل تخول مبرا نسي تاب كرن تحت زولو ابل اثيوبيا صبقسي لي يبلو مغنياتو بزح واغا سلازخفلو أنا كسبت إنسان هذا الناس نت عم حرز خدو يرجع يشجرونا نيرون كله خلنا يوت ناسي بقى مرة كبيدين يرو مخنياتو أبتاف دقينا متهدراتهم زعلو ساشدشت every من قص عصناتنا كبيدين ناس نت كم تسخلو قال بقالي ناس نت مسياب كرر مخنياتو I remember كل عين يرجن كلاشينا عزم قدري أيام يعني برتهم تسكيمهم كابت عدم سوتسو ساشدشت خب جزانا دين وتصز نبرنا كسب ساعة عسرتنا اللي تخنصنا جميرنا مالت تعلمنا أبتا جزاو تخكن زي هذا نبرتي شغل نخد كيد كرم أي كألني نيرو ونياتو ثلاثة أو أمحريم درح بخام منجو لسه درح هاي سدخانه شمس كادو جن تعدلك ناس الند بهالكال لا سوايد ما بيرترا بزح ناس الند زبل شو موتيو ونياتو تناس الند تافقد لزي نبرت رايدي كرستي هيوتنا والناس الند بدي حاجة تقولك ككونسبت حزب مس حزب على أخونا يكلم يزي جرال كونسبت يو تقليت يتشجر فترة in fact أبزوتاتون كله اليوم قصرهم يبزح يوحد بزي قدس عجينا احنا نهزب خمس على أجرنا لينا هنكيز قبعنا ويسئلت بإلتنا هنريو زلنا مالتي أزين دوف زرديكا تبتقرأي زلو خونة تتسعيرو سلزخونة ولا تناي سلام أنفت نحسابونه علو دحرود قد مسأيو سلذي تي أتحزانا دحانت من بستي ناتو سيستما اللو بينا ميكانيزم حزو قسيلنا نريو نغاري جن بحبار تعنتو يزلعلك حزبي كم حزبي بفلاي حزب تግራይ صلا حزبي ኤርትራ አይኮነን ዝብል ናይ ፖለቲካ ራእያ እዩ ዲሲፕሊን እዩ ማለት ትግዛአሉ ሕጊ እዩ አ ፖለቲካ ዝዛረብ ኮልሃሲ ወላ ትሪኦም ነገራት አለው እንዴም ዝተሰግበሩ ውሽጢ ማለት አባል ሒስካ ዶግ ሒስካ ኤርትራ እቲኻ ትዘምት ሰንዓፈዶ ገለ ገሮም እዮም በዓል ባረንቱ ስነይ ገለ ግን በቲ ፕሪንሲፕል ተኸይድካ በቲ ናይ ማሕበረሰብ አቃውማ ማለት ከመይገርካ ሃናብ ሰላም ትመልሶ ገለ ክትሓስብ ኮልሃ كم برينسيبل خاطر خطله حزب صلااني حزبي خونا يخلني እዩ እዚ ድማ ሚኒማይዝ ንምግባር ይመስለና ህዝብታት ከይጋራጨው ደም ከይፋሰስ ከምዚ ሕጋ አልቦነት ከይነግስ ገለመለ ትጥቀመሉ ናይ ሜካኒዝም ይለዳምን እዚ እታ ዝሃብካ ጽብቕቲያ ቢንያም እንታይ ትብል ይደላባ እዚ ወላ ምስ ህዝብ ትግራይ ሰላም ገለ እንተ ተባለ እዝናቶም ዕብዳን ባህርናትና ዶ ኮንፌደሬሽን ዶ ወላ ፌደሬሽን ዶ ዝብሎ ግን is just ትግራይ ዝብላነ أنا كم point يحسبون مالت كم قم نجار يحسبوني أبحثونا يمتوني مش هلو يحج حدا يبدأ صحف نيرو كيف حاري زلنا أنا هنادو أنت يدوس أدليس قال ماله مالت حدا أمني مسنداو زمهارة كامل مهري أمني خاص سندتو علنا زعبا أي حبحري إترات بالها جرا الله وأنا أي حبحري أبزحت هجرات الله ولا أولا يتجريا أنا ولا تم تجارون كاب أمن العلى زقرب إلا النبك أي حبحري بمجدنا مالت أكسس رخيبهم كاب باسعدي خاب كالخطو كملو كلهم كم عبلو صراحة تجري سلاماوي أبدأ كبسلة زيادة معناته أنا تحنت نجار إيرتراويان يعني مودة تم تحساس بيتنا تيه أنا بسويسرلاند يزنبر إيرترا دما أنت تخيلوا أن بابراناتنا كم سويس كم كوني يزدلي سلمتاي كم يبل مسيلكا أنا أبدوبنا جرماننا فرنساني زغمت أبزا أنا زغمت له زلو هو زغمت زلو جرمان زارب سويساوي جرماناون تهريل كايو يحرقيو يقطعيو هو أري جرماناون عيت بلانيلو تعرفي أبزي سويساوي جرمان زارب كونكو جرماناون تهريل كا he feels bad اليان زارب سويساوي اليان تهريل كا صرفو غير يسمع فرنسا زغمت فرنش كونكو ديوز خونه سويساوي فرنسا وكتب لي فتوني سويساوي كونز دلي إيرترا دما نزيا
كنسرحلا كنكلالنا ابدوبنا يا 13 زلو ኤርትራዊ انا ኤርትራዊ يكبل خلالو انا ኤርትራዊ يكبل خلالو نعم ببحلين ببلينن بهايمانوتنا ነው ኤርትራዊ خاصه نزيان تدي هاريمنا ويولو كل ግዜ ቻሌንጅ خلونا እዩ ምክንያቱ አፋር አፍታጫፍ ቶብናይ ኤርትራ ዝቅመጥ ዘሎ ኤርትራዊ we need to train the kids ኤርትራውያን እዮም بنيو اب قاروره ዘሎ አፍታዶብ ኤርትራዊ خاصه ታዩ አብሄርካ እደዘማተር ኤርትራዊ ኻ ስለዚህ አብዚያ አመና ስራሕ ከድለና እዩ ሲምፕል ቢኮዝ አጣልና ናጣሎምን ይጋጨዋ ስለዚህ ነበርና ሓደ ሀገርና ዝብል ካበይ ዝመፀ ጽንጽዋ እዩ ምዕቡላት ሀገራትኩም ተሐሳስባ ይብለንን ምክንያቱ አየም ቴስቲሞኒ አብ ስዊስ ስለዚህ ነበር ብዙሕ ብሄራት ዘለዋ አርባዕተ ብሄራት ዘለዋ ሀገር እያ እተን ብሄራት ድማ ኣብ ካልኦት ሃገራት እውን ኣለዉ ናብነሲ ስዊስ ንእሽተይ ሃገር ጀርመን ግን ዓብ ሃገር እዩ ኖ ጀርመን ዓበዲ ንእሽተይ ግድሰም ስዊስ ዝሃብተመት ሃገር እያ ኤርትራ ድማ ከምኡ ክትከውን ካብ ሱዳን ካብ ጀርመን ተዓቢ ስዊስ ንዖም ኤግዛክትሊ ኣብ ሓንጎልና ጀርመናዊ ናባና ተሰዲዲ ድመፅ ማይ ፍሬንድ ፈረንሳዊ ኣብዚ ኣብ ጋፍ ደገ ገዛ እዩ ኮለል ዝበል ዝውዕል ስለዚህ ስዊስ ኣው ማለት ዩኒክ ጀርመናዊ ናይ ስዊስ ንኽረክብ ይትፅዕር እምበር ስዊሳዊ ንጀርመን ኢዝሊ ዝረኽቦ ኢትስ ኦልዌይስ ዲ ኦፖዚት ስለዚህ ኤርትራ ከምኡ ጌርና ኣብ ርእሲ መንእሰያትና ክንገብራ ኣለና ምስኣ ድማ ኣብ ዝቐረባ ዝመፀትና ሓሳብ እያ ኣነ ብለናይ ስለ ዝኾንኩ ዝኾነ ኤርትራዊ ሸዓተ ብሄራቱ ትግርኛ ክዛረብ ተዝኽእል I would love that ስለምንታይ ብሌን ካብ ኣዚለክ ሳብ መወዳእታ መሃሮ ቋንቋ ድዩ ፅቡቅ ጌር ክሕዝ ኣሎ ባህሉ ክሕዝ ኣሎ ሳሆ ባህሉ ክሕዝ ኣሎ ኣፋር ባህሉ ክሕዝ ኣሎ ኩናማ ባህሉ ክሕዝ ኣሎ everybody ሓደ ቋንቋ ክህልወና ኣሎ it should never be the language ናይ ኣብ በዛ ሓደ ዶብ ዘሎ ናይ ካልእ ዞብ ኢንተርናሽናል ሓደ ኤርትራዊሲ بحد ቋንቋ ክረዳዳ ተደቂሉ እቲ ሃርመኒ ናይቲ ሃገር ንክህሉ ከቢድዩ እቲ ዳይናሚክስ ከቢድዩ ስዊስ እዚ ኣይገበርዋን ግን እንታይ ናይ ስዊስ እቲ ዳይናሚክስ 71% ጀርመን እዮም ዝዛረቡ ስለዚ ኦልሬዲ ኣብሶሉት ማጆሪቲ ናይ ጀርመን ስለ ዘሎ ነቶም ማይኖሪቲ ከተኽብሮም ጥራይ ዘለካ ክትቅይሮ ይትኽእል ኒኻ ስለዚ ኣብ ስዊስ ኣብ ቁጠባ ክትሳተፍ ተኮይንካ ጀርመን ክትክእል ኣለካ ንዓኻ ኢሎም ሓድሽ ስራሕ ኣብ ዙሪክ ካፍቱልካ ይኮኑን ብፍሬንች ኣብ ካምፓኒ ክታቱ ተኮይንካ ትዘድሊ ቋንቋ ተመላለካ ስለዚ ሰብ ካብ ቀዳማይ ክፍሊ ኣብ ቃሮራ ካብ ቀዳማይ ክፍሊ ክሳብ 11 ክፍሊ ትግርኛ ከም ሳብጀክት ክመሃር ኣለዎ ትምህርቲ ብቋንቋ ድዩ ክትምህሮ ትኽእል ኢኻ ትግርኛ እንግሊሽ ካብ ካልኣይ ክፍሊ ጀሚርና ክሳብ 11 ንመሃር ኣለና ትግርኛ ድማ ካብ ቀዳማይ ክፍሊ ክሳብ 11 ክፍሊ ትምህሮ ተደልዩ ኣብ ዩኒቨርሲቲ እውን ኢሌክቲቭ ኮይኑ ክኣቱ ክኽእል ኣሎ እንታይ ማለት እዩ እዚ ቋንቋ ክትሕዝ እቶም ትግርኛ እውን ካልእ ኢሌክቲቭ ክመርፁ ይኽእሉ ሜይቢ ለሰይ ትግረ ክመሃሩ ይኽእሉ ትፈጥረሎም ኣትሊስት ኣብ ከበሳኒ ዘሎ ተኻለይቲ ቋንቋና ትግረያ ትግረ ድማ ከም ዝመሃሩ ትገብሮም እንታይ ማለት እዩ እዚ እቲ ፕሮግራሚንግ ናትና ኢቭን ኣብ ትምህርቲ ክጅምር ክኽእል ኣሎ እንድሕሪ እቲ ቋንቋ ብሓደ ክትረዳዳ ክኢልካ ኣነ ጫፍ ናይ ኣፋር ከይደ ምስ ሓደ ወዲ ሃገረይ ክረዳዳ ተዘይክኢለ it's not a good feeling ተርጓሚ ክደሊ እንድሕሪ ኮይና ውሽጢ ሃገረይ ፅቡቅ ክኸውን ኣይክእልኒ ስለዚ ምስቲ ዘለና ፀጋታት ንኩሉ ሰብ ትግርኛ ከም ሳብጀክት እንድሕሪ ምሂርካዮ ቋንቋ ሃብቲ እዩ ቋንቋ ጥራይ ኣጥፋእ ትበሎ እምበር ቋንቋ ሒዙ ካልእ ቋንቋ እንተምሂርካዮ ኣነ ፀጋያ ከም ብለና ኣነ I would really support this kind of policy እንተሎ ኮይኑ ድማ ፅቡቅ ቢንያም ቢንያም ኣመስመርቶ ኣትየሎ መርሃባ ታባ ጆርጆ thank you guys ናይ በሓቂ እዚኣ ንዛ መዓልቲ እዚኣ ይፅበያ ነይረ ካብ ነዊሕ ግዜ I have a question ጆርጆ ብፍላይ ጆርጆ ዩናይትድ ኢትዮጵያ ንኤርትራ security threats ጋር ዝኾነት ግዜ ኣብ ፍሪክሽን ዘለዋ ኢትዮጵያ ሰላም ንረኽበሉ እንድሕር ኮይንስ ናይ ኤርትራዊ ዜጋ ብዝስ እንታይ ክኸውን ኣለዎ ኢልካ ተኣምን በቲ ሓደ ወገን ከዓ ኣብ ናትካ ሾው ከኣሲ ከምዚ ዓይነት ከም ዝወጣባ ኮል ዝቕበለሉ መንገዲ እንተትፈጥር ኢለሲ የላቦሞ thank you እዚኣ ሓፃር ናተይ መልስሞ thank you ጆርጆ keep up the good work ወጣባ I always follow you both of you thank you Thank you, Binyam. Welcome. أنا كنت هاي مبلغتي تينا إثيوبيا قداي complex عندي of course جي أب ولا ونتي زعبا إثيوبيا كل ندوليون كنزاربين خلينا it's not constructive بلبيز دوليو كالك خون خليو in general أنا إيرترا مستيرنا عوتان تايو strength ناتنا تايو ندريلكا ዩኒቲ ናትና እዩ ሕብረትና ህዝቢ ኤርትራ እዩ ንደርጊ ደስዓሮ መንፈስ ሓፂን ስለ ዝነበረ ይኮነን ተሰውራ ሓድነት ስለ ዝነበረ ህዝቢ ብሓደ ስለ ተንሰ
ጎቦ ከፍርስ ኪሉ ምስጢር ናይ ዓወትና ህዝቢ ኤርትራ again ኣብ ህዝቢ ክኸውን ዘሎ ንሕና ክንሰርሖ ዘለና ኢትዮጵያ በን ትኸይድ ክንገብሮ ንኽእል ድሩት ዓቕሚ ዘለና ኤርትራ ከመይ ትኸውን ግን ኣባናይ ክወድቕ ዘሎ ስለዚ ሞር እቲ ኤርትራዊ ኣብ ናይ ኤርትራ ክንፅዕር ክንክል ኣለና ብኩሉ ኣክቲቪቲ ድማ ኣወንታዊ ስእሊ ናይ ኤርትራ every person ብፍላይ ኣብ ደገ ዘለካ ኢንተርነት ዘለካ ናይ ሃገርካ ኣምባሳደር ኢኻ ስለዚ ኣብ ትነብሮ ሂወት ድዩ ቀደም ከምብል ነይረሎም እኳ ይብልኒ ኣብ ስራሕካ ንፍዕ ሰራሕተኛ እንድሕር ኮንካ ናይ ኤርትራ ፅቡቅ ስእሊ ኢኻ ትሰርሕ ዘለካ so you are an asset ናይ ኤርትራ ማለት እዩ ኣብ ስራሕካ ንጡፍ እንድሕር ኮንካ ፅባሕ ንግሆ ካምፓኒ ናትካ ናይ ኤርትራ ክትከይድ እንድሕር ኮይና ንስኻ ኢኻ መሪሕካ ናይ ኤርትራ ክታቱ ንዓኻ እንተፈትዮም እዮም ናይ ኤርትራ ኢንቨስት ክገብሩ ክመፁ ካልኣይ ኣብ ሶሻል ሚድያ ክንጥቀም ከለና ምርጫ እዩ ኤርትራ ፀገም የብላን ዝበለ የለን ኤርትራ ፀገም ኣለዋ ከም ካልኦት ሃገራት maybe ገለገለ ፀገማት ናይ ኤርትራ ድማ ካብ ናይ ካልኦት ክዓቢ ይኽእል እዩ መን ይፅበ ዘሎ ፀገም ንዓይን ንዓኻ maybe ኩሉ ፀገም ክንፈትሖ ንኽእል ኢና እንተወሓደ ግን ብዛዕባ ሃገርና ኣወንታዊ ስእሊ ንኽህሉ ምክንያቱ ሰብ ናበይ ዝኸይድ ፅቡቕ ኣብ ዝኾነ ቦታ ኤርትራ ሰላም ኣለዋ ምባል እንታይ ፀገም ኣለካ ካብ ሓደ ቦታ ናብ ሓደ ቦታ ክትከይድ ሰራቂ የብልካ why don't you talk about that ስለዚ ሞር ኤርትራውያን ንኢትዮጵያ አንጻራ ክንጽሕፍ ገለመለ ጽቡቕ እንዲዩ ምክንያቱ ብዙ አንጻርና ስለዛረብ ግን ማዕረማሪ ድማ ብዛዕባ ናትና ኣወንታዊ ሓይልና ውን ክንዛረብ ክንክል ኣለና I think ኣብውሃ ሞር ስራሕ የድልየና ነፍሲ ወከፍ ኤርትራዊ ድማ ዝተኻለ መጠን ዩኒክሊ ንኤርትራ ብፖዚቲቭ ላይት ብኣወንታዊ ነገር ምክንያቱ CNN and BBC ብዛዕባ ኤርትራ ጽቡቕ ክዛረቡ ይኮኑን probably ንስኻ ፍሉይ ነገር ምስ ገበርካ ወይ ንስኻ ፍሉይ ምስ ገበርኪ ኣብ CNN መፂኻ ዋው ኤርትራውያን ፋኣቲኹም ቢንያም ግርማይ ኤርትራ እንታይ ምዃኑ ኣፍሊጡሎ ኩሎም ቶም ስፖርተኛታት ናትና መርሃዊ ዲነትና የልዲ ኣማንኤል ኩሎም ዝገብርዎ ዘሎ ኤርትራ ከምቲ ንሶም ፅበይዋ ይኮነት ሾክ እዮም ዝገብርዎም ዘሎ ሃካም ሓደ ሃገር ሰሜን ኮርያ ነበልናዮ ካብ ሰሜን ኮርያ ተወዳዳሪ ብሽክሌታ ይተራየ ካብዛ ንሕና ንዕቂ ሃገር ከምዚ ዓይነት ሰብ ዝወፅእ ዘሎ even Alexander Isak I mean easily pretend ገይራን ስዊድናዊ ክብል ክእል ነይሩ no ቶም ቲፌዞናቱ ይፈልጥዮም ሃፍ ኤርትራውያን ምዃኑ ስለዚ ነፍሲ ወከፍ ኤርትራዊ ኣብ ተራ ክፃወት ይኽእል ኣብቲ ዝመፅእ ዘሎ መድረክ እውን እቲ ናይ ኢትዮጵያ ግን I'm pretty sure እቲ መንግስትና ተረዳዳ ኣለዎ ኣብ ልዕሊ ህዝቢ ፅልኢ ክንዛረብ የብልናን ገለገለ ሰብ ካሎ ብስምዒት ኢትዮጵያ ክትፈርስ ኣለዋ ዝብል ኣብ ሶሻል ሚድያ you're not helping ኤርትራ ትሕግዛ የለኻ ስለምንታይ ኣብይ ኣሕመድ ኤርትራ ከተፍርሰኒ ትደልላ ኢሉ ካምፔን ዝገብር ዘሎ ህዝቢ ኢትዮጵያ ኣብ ጎኑ ክኸውን ወወፂኻ ስኻ ባንዴራ ናይ ኤርትራ ጌርካ ኢትዮጵያ ክትፈርስ ያ ዩጎዝላቪያ ክትገብር እያ ትብል ተለኻ ይሲ ትሪኦም ኣለኹም ኤርትራውያን ዝገብሩና ዘሎ እዮም ዝብሉ ስለዚ እንታይ ትብል ስኻ ኢትዮጵያ ኤርትራ ንሕና ኣብ ናትና ጥራይና ንምልኮት ምናልባት ንኢትዮጵያ ክትነቕፋ ትደሊኻ ኢትዮጵያዊ ንኢትዮጵያ ዝበላሸር ግበር ኣነ ኸመይ ዝገብር ኣብይ ኣሕመድ ብዛዕባ ኢትዮጵያ ዝበሎ ወይ ካልእ ኢትዮጵያዊ ብዛዕባ ኢትዮጵያ ዝበሎ ንዑ ሼር ዝገብር ንዑ ዝገልጽ ምክንያቱ we don't want to be ኣብቲ ናቶም ውሽጣዊ ዳይናሚክስ ኣቲና ንኣቢ ከነገብሎ ይደልን እያ ስለዚ ባዕሎም ፈርከሽከሽ ናበሉ ይኸድለው እንጨይቲ ጥራይ ኢኻ ተቐብል እስኻ እንድሕሪ ክትወድቕ ትደልየልካ ኣለኻ ከከይድካ ሳይለንትሊ እንጨይቲ ኢኻ ተቐብል ኪኖ ሓሊፍካ ግን ንስኻ ንዕኡ ይሕግዞ ኣለኹ ኢልካ ፀገም ክትፈጥር የብልካን እዚኣ ናተይ ምኽሪ ነዊሕ መልሲ ግን ትዕድል ካብ ሃለወ ኣብ ናተይ እኳ ይብሎ እንዲ ኣብዚ ከዓ ክሰምዕዎ ዝኽእሉ እንተለው ኢለ